Phenomena. All people take. ሰላም ከመይ ትኾኑ ተኸታተልቲ ፍናን ኣብ ኢንፎቴክ ከመይ ኣለኹም ከመይ ትኾኑ ኣነ እግዚኣብሔር መስገን ብጣዕሚ ፅቡቕ ኣለኹ ንስኹም እውን ፅቡቕ ክትሉ በዓል ሙሉእ ተስፋ እየ ሕራይ እምበኣር እቲ ክንፈርሖ ዝፀናሕና ኣብ መንጎ ሩስያን ዩክሬይንን ከምኡውን ኔቶ ኣንጠጥዩ ዝፀንሐ ወይ ድማ ክሕረስ ተቓሪቡ ዝፀንሐ ጥንሲ ሎሚ ንግሆ ፑቲን ብዝጀመሮ ደብዳብ እቲ ኩናት ወግዓዊ ኮይኑ ተጀሚሩ ኣሎ ኣብዚ ዝሓለፈ ክልተ መዓልትታት እቲ ወጥሪ እንታይ ይመስል ነይሩ እዚ ናይ ሎም መዓልቲ ተጀሚሩ ዘሎ ከም እንታይ ይመስል ዝደስ ሰፊሕ መረብ ዘልኩም መፅእ ኣለኹ ተኸታተሉ ንገለ ዋርሒ ዝቐፀለ ዩክሬን ዝጠንቁ ገዚፍ ምትፍራን ሩስያን ምዕራብን ኣብዚ ሳለስቲ እዚ ብሓደስቲ ውሳነታት መርሓ ሩስያ ቭላድሚር ፑቲን እናተማእዘነ ካብ ሰዓት ናብ ሰዓት ሓደሽቲ ምዕባለታት ይኽሰትሉ ዘለዉ ኩናት እናኾነ ክመፅእ ድሕሪ ምፅራሕ ሎሚ ንግሆ ድሮብ ወግዒ ጀሚሩ ኣሎም ፕሬዚደንት ሩስያ ቭላድሚር ፑቲን ንክልተ ብተናፀልቲ ተቓለስቲ ክመሓደራት ፀንሓ ግዛኣታት ዩክሬን ሉሃንስክን ዶነስክን ከም ነፃ ሃገራት ክርእን ምዃኑ ድሕሪ ምእዋጁ ብኩነታት ዩክሬን ተሻቂሉ ዝፀንሐ ባይቶ ፀጥታ ውድብ ሕብራት ሃገራት ትማሊ ሰሉስ ለይቲ ህፁፅ ኣኼባ ኣካይዱሎም ሩስያ ንሎሆንስኪን ዶኒስክን ዝተባሃላ ግዛኣታት ከም ነፃ መንግስቲ ሃገራት ኣፍልጦ ማሃባ ኣብ ልዕሊ ዩክሬይንን ልኡላውነታን ቁልዕ ወራር ምፍፃማ ምዃኑ ኣምባሳደር ሕብራት መንግስታት ኣሜሪካ ኣብ ውድብ ሕብራት ሃገራት ሊንዳ ቶማስ ግራፊልድ ኣብቲ ኣኼባ መግለፂ ሂባ ነይራ ንሳ ወሲኻ ፑቲን ዓቀብቲ ሰላም ዝበሎም ወታደራት ናብታ ዞባ ክልእኽ ከም ዝወሰነ ምግላፆም ቁልዕ ወራር ምዃኑን ሰራዊት ተልእኾኦም ምዕቃብ ሰላም ከም ዘይኮነን ካብ ዓይኒ ማንም ዝተኸበለ ይኮን እንድሕር ምባል ስለዚ ንእስተ ፀብኦታት ምምሕዳር ክረምሊን ተሪር ምላሽ ክንበሉ ኢና ኢላ ፈኪራ ነይራ ኣብቲ ኣኼባ ወኪል ሩስያ ሃገሩ ነዘን ዞባታት ኣፍልጦ ምሃባን ሰራዊት ዓቃብ ሰላም ክትልእኽ ምዃና ከረጋግፅ እንከሎም ዩክሬን ብኣሜሪካን መሻርክታን ሃገራት ምዕራብ እንተደፋፊኣ ምስ ሩስያ ጎነፅን ትኽቶኻን ትኸድ ምህላዋ ይገሊፁ ነይሮም ወኪል ዩክሬን ኣብ ዝሃቦ ግብረ መልሲ ሃገሩ ብውልቂ ይኹን ብሃገር ደረጃ ንዝመፃ ተፃብኦታት ነብሳ ክትከላኸል መሰል ከም ዘለዋ ድልውቲ ምህላዋን ክጠቀስ እንከሎም ሕጁን ቀዳምነት ዝወሃቦ ዲፕሎማስያዊ ዘርብ ምዃኑ ነፂሩ ኣሎም ሩስያ ካብ ዩክሬን ንሓውሲ ደሴት ክሬምያ ወሪራ ብምጉባጥ ክፋላ ምግባራ ናይ ቅድሚ 8 ዓመታት ተዘክሮ እዩ ኣሜሪካ ብሪጣንያን ሕብረት ኤሮጳን ሩስያ ዓለምለኻዊ ሕግን ስርዓትን ረጊፃ ንልኡላውነት ዩክሬን ደፊራ ብምባል ካብቲ ተነዲፉ ዝነበረ ማዕቀባት ነቲ ቀዳማይ ዙርያ ማዕቀብ ከምብራ ምዃንን ኣፍሊጠን ድሕሪ ምፅናሕ ድሮ ኣባይታ ከተግብሮ ጀሚረን ኣለዋ ፕሬዚደንት ፑቲን እንታይ ዓይነት ስጉምቲ እዩ ዝወስድ ዘሎ ዕላምኡ ኸ እንታይ እዩ እዞም ሕቶታት እዚኦም ክላዓሉ ግድነት እዮም ነዞም ሕቶታት እዚኦም ዘብርህ ምስቲ ክሳብ ሕጂ በፂሕዎ ዘሎ ምዕባለታትን ክሳብ ትማለ ዝነበረ ኣገዳሲ ባእታታት ናይ ዝኹነታትን እስከነተዓዘብ ፑቲን ካብ 214 ከም ምቁር ሕብስቲ ዝቆረሳ ዩክሬን ሶኒ እውን ክቆራርሳ ተላዒሉ ከም ዘሎም ወግዓዊ ገይርዎ ነይሩ እዩ ፑቲን ብሶኒ ግዜያዊ ሃገራዊ ጉዳይ ኣመልኪቱ መደረ ከስምዕ ናብ ህዝቡ ብመስኮት ቴሌቭዥን ክቐርብ ምዃኑ ድሕሪ ምሕባሩ ኣብ ጉዳይ ከም ዝኸውን ኣቐዲሙ ተገሚቱ ነይሩ እዩ ፑቲን ከም ቃሉ ኣብ ቴሌቭዥን ቀሪቡ 57 ደቃይቕ ሳንሱር ዘይተገብረ ቀጥታዊ መደረ ይሂቡ እዚ መደረ ዘይውዳእ ውንጀላ ምዕራብ እቲ ንሱ ዝኣምነሉ ዝተጠማዘዘ ታሪክ ከምኡውን ሕልሚ ዳግማይ ምህናፂ ኢምፕራጦርያ ሩስያ ብሓፈሻ ጥሙሓት ናይ ፑቲን ዝተንፀባረቐሉ እዩ ማዕከናት ዜና ንመደረ ፑቲን ዝተፈላለየ ትርጉማትን ትንተናታትን እኳ ተሃብኦም ሓደ ነገር ግን ነፂሩ ኣሎም ቭላድሚር ፑቲን ስለ ዘረባ ዘይኮነስ ቃላቱ ዘፍስስ ዝነበረ ዩክሬን ናብ ኔቶ ምፅምባር ማለት ክልተ ሞት ኢሉ ስለ ዝሓስብ እዚ ንኸይከውን ዝኾነ ምኽንያት ክፈጥር ኣለዎም ወላ እውን ኒኮሎሳዊ ኣፅዋር ይኹን ክጥቀም ከም ዝኽእል ርዱእ እናኾነ እዩ ዝመፅእ ዘሎም ዩክሬን ብርክት ዝበለ ናይ ሕብረት ሶቪየት ፋብሪካታትን ቴክኖሎጂን ስለ ዘለዋ ነዚ ኣፅዋር ክትሰርሖ ከም እትኽእል ኒኮሎሳዊ ኣፅዋር ናይ ምውናን መደብ ከም ዘለዋን ከም ዘረጋገፆን ገሊጹ ኣሎም ፑቲን ጠንቅ ዝምትፍናን ኔቶ ምዃኑ ብምግላፅ
ድሌቶም ከም ሩስያ ዝበለቶ ዓባይ ሓያል ሃገር ክሕዙም ክጥቀሙላን ምድላዮም ምዃኑ ብምጥቃስ ሩስያ ግዳይ ድኣ እምበር ኣስጋኢት ከም ዘይኮነት ከረድእ ፈቲኖም ልክዕዩ ሕሉፍ ሕማም ምስ ፍሕፋሕ ነይቶ ነዚ ጉዳይ የቃጽሎ ይህሉ እዩ ፖሊሲኡ ግን ዝገደደ ኣጸጋሚ እዩ ፑቲን ዩክሬን ከም ሓንቲ ሓቀኛ ሃገር ዘይርያ ምዃኑ ባዕሉ ዝገልጾ እዩ ንዩክሬን ዝፈጠራ ሩስያ ቭላድሚር ሌኒን ምዃኑ ኩሉ ነገር ምስ ሩስያ ከተሓሓዝን ናይ ገዛእ ርእሳ ፍሉይ ማንነትን ባህልን ታሪክን ዘይብላ ሃገር ምዃና ይዛረብ ዩክሬን ግና ፍሉይ ታሪክ ኣለዋ እዚ ታሪክ እዚ ንማይት ዓመታት ዝምለስ እዩ ዩክሬን ካብ ሩስያ ወይ ሕብረት ሶቤት ዝረኸበቶ እንትደሃልዩ ምፅነት ዘርኢ ሰብ ስርሖ ጥሜት ስቅያትን ሞትን ከምኡን መግረፍትን ጃምላዊ ቅትለትን ብጆሴፍ ስታሊን ጥራይ እዩ ምኩሓሓል ታሪክ ቭላድሚር ፑቲን ልዑል ጥቕሚ ኣለዋ ዘንብ ዞባ ዳንባስ ዝፍለጣ ክልተ ዞባ ናፅነት ክእውጃን ከም ርእሰ ምሕዳር ኣፍልጦ ክህብን ክሕግዞም ሰራዊቱ ናብቲ ዞባ ክእቱ ክጣጣሓሉን እዩ ብሶኑ እውን ነዚ ገይርዎ ኣሎም ፑቲን ፈለማ ናይ ዲፕሎማስያን ምሕዝነታውን ስምምዕ ምስ ዶነስክን ሉሃንስክን ፈሪሙ ድሕሪ ገለ ሰዓታት ሓይልታቱ ናብተን ዞባ ልኢኹም ኣብዚ ንፁር ክኾውን ዘለዎ ሰራዊት ሩስያ ቅድሚ ሕጁ ናብዚ ዞባ ዝነይሩ እዩ ሕጂ ግን ወግዓዊ ምግባር ዓቕሙ እዩ ዘጐልብት ዘሎም ብጠቕላላ ካብዚ ናይ ሓደ ሰዓት መደረ ፑቲን ዝነፀረ ነገራት ምስ ንዕዘብ ቀዳማይ ፑቲን ሓደ ካልኣይን ላዕለዋይን ኢድ ከትሕዞ ዝኽእል እስትራቴጂካዊ ቦታ ተቆፃፂሩ ኣሎም ተወሳኺ ፅዋርን ሰራዊትን ድሮን ኣብ ዶንባሳ በፂሑን ኣለዉ ስለዚ ድማ ሰራዊት ሩስያ ንዩክሬን ብሰለስተ ማእዝናት ኣኽቢብዋ ኣሎም ብሰሜን ኣብ ቤላሩስ ዓስኪሩ ክሬምያ ብደቡብ ከምኡ ድማ ሕጂ ዶንባስ ብምብራቕ ካልኣይ ነቲ ካብ ዝመውት ነዊሕ ዝገበረ ስምምዕ ሰላም ሚንስክ 2015 ብወግዓ ቐቢርዎ ኣሎም እዚ ስምምዕ ብመራሕቲ ሩስያን ዩክሬንን ከም ውድቕ ክግለጥ ምፅንሑ ብዙሕ ዝልቀሶ ኣይኮነን ሳልሳይ ቭላድሚር ፑቲን ኔቶን ኣሜሪካን ዘረብኡ ሰሚዖም ከም ዘይግትኡ እገዳታት ምግባሮም ከም ዘይተርፍን ስለ ዝተረድኡ እዩ ነዚ ውሳነ ዝወሲዱ ዘሎም ውሳነ ፑቲን ተተሓዝና ንኽሰር ዝብል እዩ እንተደ ዩክሬን ናቱ ዘይኮይና ናይ ኔቶ ከም ዘይኮነትን ከረጋግፅ ክኽእል ኣለዎ ስለዚ ድማ ነዞም ንዞባ ዶንባስ ክንፅሉ ዝቃለሱ ወገናት ኣፍልጦን ሓገዝን ብምሃብ ኣብ ዩክሬን ተወሳኺ ዘይምርግጋእን ተወሳኺ ኩናትን ምፍሳስ ደምን ከም ዝህሉ ክገብር ተበጊሱ ኣሎም ክዳን ሰሜን ኣትላንቲክ ከምዚ ንዝበለ ዘይምርግጋእ ሃገር ዝፍጠር ጥርንፍን ኣይኮነን ስለዚ ዩክሬን ኣይነዕኡ ኣይነነቶ ሓዲግ ምግባራ ዝመረፀ ይመስል ራብዓይ ፑቲን ካብ ክሳራ ዘገላግሎ ሓይሊ ሒዙ ከም ዘለውና ነፂሩ ኣሎም ወራርን ኩናትን ኩሉ ግዜ ልዕሉ ዋጋ ዝሓትት እዩ ኣሽሓት ሂወት የኽስር ሚልዮናት ገንዘብ ይባኽን እዚ ንዞባ ዶንባስ ኣፍልጦ ምሃብ ድማ ፑቲን ካብ ብዙሕ ክሳራ ዘናግፎ እዩ ሩስያ ንሓይልታት እዚ ዞባ ብዘይሕብብእ ከተዕጥቆን ወታደራዊ ልምምድ ክትህቦ ትኽእል እያ እቲ ትደልዮ ኩናት ምውላዕ ድማ ካብ ተሓታትነት ነፃ ምዃና ክትምጉት ባይታ ክትረክብ እያ ፑቲን ኣብቲ ናይ ሶኒ መደሩ እውን ነዚ ኣቐዲሙ ባይታ ኣንፂፍ እዩ ኣብ ኬፍ ስልጣን ሒዙ ዘሎ እንተሓባበርቱን ምዕራብ ኩሉ ወታደራዊ ንጥፈታቶም ደው ከብሉ ንሓትት እዚ እንተዘይገይሮም ግን እቲ ብኣፋፌት ዩክሬን በፂሑ ዘሎ ኩናትን ምፍሳስ ደምን ተሓተቲ ንሳቶም እዮም ፑቲን ገና ደም ከይፈሰሰ ተሓተቲ ምፍሳስ ደም ሓፂሎ ዝቕፅል ኩነታት ኣብ ግብሪ መልሲ ዩክሬን ዝምርኮስ ምዃን እዩ ዝሕበር ኣብ 2017 ሩስያ ንክሬምያ ክትምንጥል ዝኾነ ግብረ መልሲ ዘይሃበት ዩክሬን ብቓላት ጥራያ ኮኒናን ተቃዊማ ሕጂ ድሕሪ 8 ዓመታት ግን ዝተፈለየት ዩክሬና ዘላ ፕሬዚደንት ዘለንስኪ ሃገሩ ሓያል ከም ዘላ ይዛረብ ንሕና ኣብ መሬትና ኢና ዘለና ንፈርሖ የለን ዝእውደን ኣካል እውን የለን ንዝኾነ ሰብ ድማ ኣይንምብርከኽን ብዓቕምና ንተኣመመን ኢና ምኽንያቱ ሎሚ የካቲት 214 ዘይኮነ የካቲት 222 እዩ ዩክሬን ካልእ ሃገር እያ ካልእ ሰራዊት ሒዛ ዘላ ዕላማና ግን ከም ኩሉ ግዜ ልእላውነትና ምሕላውን ሰላም ምስፋንን እዩ እዚ ድማ ኣብ ዩክሬን ክንገብሮ ኢና ብምባል እዚ እዋን ሃገሩ ከምቲ ሩስያ ንክሬምያ ክትጨርም ስቑ ዝበለት ከም ዘይኮነ ነፂሩ ኣሎም ሰላም ምርግጋእ ዩክሬን ግን ኣብ ኢድ ፑቲን እዩ ዘሎም ጥጡሕ መብረር ባይታ ልዑል ደገፍ ህዝቡን መንግስቱን ከምኡን ወራርን ኩናትን ዝኾኖ ምኽንያት ረኺቡሎም
ህዝባዊ ሪፐብሊካን ዶኔስክን ሉሃንስክን ተባይለን ዘለዋ ዞባታት ብብሔር ሩስ ወይ ድማ ቋንቋ ሩስያ ዛረቡ ህዝቢ ዝተዓብለለን መራሒ ዩክሬን ተደናጊፅን ደጋፍን ሩስያ ክኸውን ዝመርፁ ድማ እዮም። እዚ ዞባ ኣፈለም 18 ክፍለ ዘመን ኣብ ትሕቲ ቁፅፅር ግዝኣት ሩስያ ኣትዩ። እዚ ዞባ ከሰል ሃፍታ ምዃኑ ዝተፈልጠ ማእከል ስሕበት ኢንዳስትሪ ሩስያ ክኸውን ክኢሉ ኣብ 19 ክፍለ ዘመን ድማ ሩስያውያን ኣብዚ ማእከል ቁጠባ ዩክሬን ዝኾነ ዞባ ብብዝሒ ግዒዞም። እዚ ብዚ ግዜ ዘሎ ብዙሕ ናይ ሩስያውያን እምበኣር ካብ ዘዋን ዝነቐለ ምዃኑ እዩ ዝንገር። ኣብ 2014 ብህዝባውን ዓብዪ ካብ ስልጣኑ ተኣልዩ ናብ ሩስያ ዝሃደመ ክሳብ ሕጂ ድማ ኣብ ሞስኮ ዕቑባ ተዋሂብዎ ዝነብር ዘሎ ፕረዚደንት ነበር ቪክቶር ያኑኮቪች እውን ካብዚ ዞባ ዝተወልደ እዩ። ካብዚ ዞባ ብዝተረኸበ ልዑል ደገፉን እዩ ናብ ስልጣን ደይቡ። ነዚ ዞባ ዝተዋህቦ ዶንባስ ዝብል ቅፅል ስሙን ምስቲ ኣብቲ ዞባ ዝነበረ ልዑል ንጥፈት ዕደና ከሰል ዝተሓሓዝ እዩ። ድሕርዚ ሩስያ ብምዕራባውያን ዝተቐለሰ ዕልዋ ክትብ ዝሰሜቶ ምእላይ ፕረዚደንት ግብረ መልሲ ንምሃብ ፑቲን ብዘይ ኩናት ነታ ብተመሳሳሊ ብዙሕ ሩስያውያን ዘለዎ ሓውሲ ደሴት ክረምያ ኣብ ትሕቲ ቁፅፅሩ እትዩ ኣካሉ ምዃኑ ኣወጀ። ብወራርን ምንፃል ክረምያን ዝተተባብዑ ኣንጻር ምስ ምዕራብ ዝወገነ መንግስቲ ዝኾኑ ተቓለስቲ ከም ናይ ክረምያ ብዘይ ወገን ምፍሳስ ደምን ኣብ ምብራቕን ደቡብን እቲ ሃገር ዝነበራ ዞባታት ክንፅሉ ፈቲኖም። ንክረምያ ስቑኢሉ ዝረኣየ መንግስቲ ዩክሬን ግን ኢዱ ጣሚሩ ይረኣየ። ኣብ ዞባ ዶንባስ ከቢድ ዕንወት ዝኸተለ ኩናት ሓድሕድ ተወልዐ። ሩስያ ነቲ ብርኡ ዝገበረቶ ሓገዝን ምትእትታውን ቅድሚ ዓለም እኳ እንተኸሓደቶም ዝብድሃን ዝቀዋማን ሓይሊ ግን ኣይነበረን። ፑቲን ካብ 2007 ኣትሒዙ ንምስፍሕፋሕ ነቶ ምፅምባር ሃገራት ምብራቕን ኤሮጳን ናብ ኤሮጳዊ ሕብረት ብጋህዲ ክቃወም ፀኒሑ። ብሩስያ ዝምራሕ ናይ ገዛእ ርእሱ ናይ ኪዳን ሰራዊት ክምስሪ ድሌት ስለ ዘለዎ ድማ ብፍላይ ነታ ዝበዝሐ ፋብሪካታት ሕብረት ሶቪየት ዝወረሰት 41 ሚልዮን ህዝቢ ዘለዋ ዩክሬን ናብ ምዕራብ ክትፅጋዕ ፍፁም ዝወሓጠሉ ይኮነን። ኣብዘን ዞባታት ዘለዉ ብሄረሰብ ሩስያ ንመርገፂ ፑቲን ስለ ዝድግፉ እዛ ናይ ሓሶት ሃገር ኢሉ ዝጠቐሳ ልኡላዊት ሃገር ክትበታትን ይፅዕሩ ከም ዘለዉ ይዝንገር። እዘን ምንፃል ብዝድግፉ ዕጡቃት ዝመሓደራ ክልተ ዞባታት ንዩክሬን ገለ ካብቲ ናይ መጓዓዝያ ቀረባት ዝሓልፈሉ መስመራት ብምብታኽ ነቲ ሃገር ሓያል ቁጠባዊ ተፅዕኖ ብምግባር ብዙሓት ኣውፈርቲ ካብቲ ሃገር ኢዶም ክስሕቡ ገይረን እየን። እዘን ዞባታት ወይ ክልተ ዓበይቲ ናይ ከሰል ዕደና ዘለዎን ፀለውቲ ፋብሪካታት ዝሓዛ እኳ እንተነበራ ብሰንኪቲ ሂወት 14,000 ሰባት ዝቐዘፈ ኩናት ቁጠባን ፋብሪካታት ዞባ ዳርጋ ምሉእ ብምሉእ ዓኒ ብምባል ይከኣል እዩ። ኣብቲ ዝነበረ ኩናት እውን ከም ዝዝከር ሓንቲ ዝበዝሐ ኤሮጳውያን ዜጋታት ዝሓዘት ዋነት መገዲ ኣየር ማሌዥያ ዝኾነት ነፋሪት ብሚሳይል ተሃሪማ ብምሕምሻሻ ከባቢ 300 ሰባት ሞይቶም ነይሮም እዮም። ብሰንኪ እዚ ኩናት እዚ ኣብቲ ዞባ ዝተፈጥረ ሕጊ ኣልቦነቱን ብዙሕ ህዝቢ ናብ ዩክሬንን ሩስያን ተሰዲድ እዩ። ኣብ ዓመተ 2020 ዝተኻየደ መፅናዕቲ ከም ዘነፅሮም ኣብዚ ዞባ ዳግመ ህንፀት ክካየድን ቁጠባ ደጊም ካብ ምትሳእ ብውሕዱና 21.7 ቢልዮን ዶላር ወፍሪ የድሊ። እዚ መጠን ድማ ሩስያ ክትከፍሎ ከምዘይትኽእል ርጉእ ስለ ዝኾነ ንሉሃንስክን ዶነስክን ዝሓዘ ዞባ ዶንባስ ኣብ ቀረባ እዋን ካብ ዝወደቆ ክትሳእ ኣይክእልን እዩ። ብመሰረት ቂላታት ቁጠባ ፑቲን ከም ሃገር ኣፍልጦ ሂብዎን ዘሎ ዞባታት ዶነስክን ሉሃንስክን ሓደ ሲሶ ስፍሓት መሬት ጥራይ እዩ ኣብ ትሕቲ ቁፅፅር እዞም ብሩስያ ዝድገፉ ዕጡቓት ዘሎም። መራሒ ናይዞም ተነፀልቲ ዕጡቓት ጉጅለ ግን ወላት ብትሕቲ 30,000 ሰራዊት ዩክሬን ዘሎ መሬት ናቶም ምዃን እዮም ዝምግቱ። ፑቲን ብሶኒ ዝፈረመሉ ሃገር ምዃን ኣፍልጦ ዝህብ ሰነድ ግን ስፍሓት ዘን ዞባታት ዘነፅር ብዘይ ምዃኑ ንተወሳኺ ኩናትን ምፍሳስ ደምን ባብ ዘርሑን እዘን ክልተ ክልላትን ብመሰረት ዓለም ለኻዊ ሕጊ ልኡላዊ መሬት ዩክሬን እየን። ድሕሪ ምብትታን ሕብረት ሶቤት ፑቲን ኣብ ስልጣን ካብ ዝድይብ ጥራይ ንዶባት ጎረባብቲ ሃገሩ ራብዓይ ግዜኡ ክኽልሶ ዝፍትን ዘሎ። ክልተ ግዜ ኣብ ጆርጅያ ምልዋጥ ግዛኣታዊ ሕንፃፃት ክገብርን ክወርርን ከሎ ኣብ ዩክሬን ድማ ኣብ 2014 ክሬምያ ሓጂ ድማ ዞባ ዳንባስ ኣፍልጦ ብምሃብ ካልኦት ሃገራት እውን ኢደን ይወጣውጣ ኣሎም። ሓይልን ድፍረትን ፑቲን ዘሸቐለም ጎረባብቲ ሃገራት ባልቲክ ፖላንድን ህላወ ነይቶ ብዚ ዞባ ክሕይል ክፅዋዕ ፀኒሐን እየ። ተገዳስነት ምዕራብ እውን ኣብዚ ዞባ ዝተመርኮሶ ምዃኑ እዩ ዝሕበር። ኔቶ ኣሜሪካ ዝግብረ መልሲ ንምሃብን ምስ ቤላሩስን ሩስያን ኣብ ዘዳውብ ከባቢታት ወተሃደራዊ ልምምድ ከካይዳ ፀኒሐን።
بزح حدش من قصقاسات بوتين يوكرين كم زوار رتيات تحسب مبال اتم سلمان معقاب تبايلهم ذاتو حيلتات روسيا علامهم نصري بهاليوم هاجرات معرابون درو اقداتات كم براجم يرنا اللوام اتنكا بروسيا سفيك الرباري او غاز كترك كباب زحالفة سامنتنا هاجرات معراب سعيبات صهر ملأخ حنجي دازنا بر الجرمم تقبارات روسيا كتتس او رسل زيك على تشانسلر تهاجر اولافنا تقاب روسيا بغطانا بجرمز زرقحتو بونورد ستريم كالاي سرحوكا مجمار دوا بلوالوم ازو سانا لتتو بوتات غاز كم مايايتي ما تحازل علواي ايد كتك امولو تسانح روسيا عبد صفيتيوم بزو سانا عسران شدوشان مليون جرمانان كتسلو خمزو خلوكا يقل لتتالو ولاف قرن هاقرو بزينا روسيا غاز كتسر زئق ما خمزي اللم ازو قزياو اقداك واموخ قبرو خمزي خليز قلت قدام نشتر عباي بريطانيا بوريس جونسون بوغنو عبلو الحم الشعبية بانكتات روسيا اقداك نبرن كلوم سلسته مسبوتين ركبالو مستبالو عزيوم هبتا ما ستسقا بريطانيا زولو نبرتو من قنزو بومم كين كساقسن نبتا هاقر كي آتون كالكيلو لوم ممحدار جو بايدن بوغنو عبزن بروسيا كم هاقر افلو تطواي بون زلو كل تقلل عزخونا سوا فرخي قبر كمونو توم عززت بروسيا زمو والو تنات سل تحيلتات اقدام بيرو لوم امريكا بريطانيا نزق قداتات كدام عزريا مخانو زخف معقب نموسان دلوات ملوانو كاتا قلت زغدا بقطتانا بوتين اليوكرين على ما زي قبره بمخانه وقساتات يقرب لهم بوريس جونسون نابل روسيا زوست زل غدا بزح تقاومه كم زقرب لهم البرلمان هاجروا حتتات مملاس قرب مخانه تعبير لهم بريزنت فلاديمير بوتين زغل من قساتنا قبره حجون مس امريكان قالوا تاجرات معرب دبلوماسيا وزرب نمكيا دلو مهلا وقلت زلهم بوتين نبزو بادون باس عقاب سلام زبولو سرايت ملاخو دماء زيادان السلام زعند مخانو نايش كعلال زمسل مقلت سهيب اللوم بوتين هاقرات معراب ربحاتات روسيا كيتان كفاك الزهر ربا فقاد انياتات مزغرام دلو مهلاوي زقلت مهدار بايدن قن نزب درجة من اشترات قدعتو تساق برتو تينو زولو ركم كم زسر رزوف ليت اللوم بوتين زوز دسو قمتي بزحات هاقرات مسورار كدارقو انكلوا بوتين قن علامة مورار كم زيب الليو زمو قدساني حوم حدستنا ايشات علي سئلتات كم زنت صروز اللون لومون وغوزي ناتات كم زوت ازح بروت الاهالي يغن توخينا درو تجميل اللوم تانكتات ميسايلات اتوار اقار سراويت بكاز ترفي اللن بزحات انتند بولوتيكا علامة روسيا بوتين وابستنا بوحا قزيين كيف ابتحت مكو تصار كام اتوان مريحنة روسيا بمحازا روسيا متكان تدي تقايب دمام نيوكرين ابزيكو عرز عقر غير مفساس دمان بمئتاو عين روسيا عين نيتون معرابن لانقا لانقا مقباراي يبلون درو زكتفار هو كينات تجمير اللوم اتو تسيتن تايك خوني دما حابير كازر اخوانيم كبرات تغتات التناسك اللوم نقو جمير نزل لو كيناتو نتعذبهم كونتات روسيا نيوكرين نام نفسو كف دقائق حدش معبالتات كاري قدنات كوين اللوم زلو قزيم ازي كان ببالكم تصنحك مربتة معلمشت نستوريو زعاتوين ايديز تقبرن كوينم فلاديمير بوتين قلوم نوغو عبل علي يوكرين فولي وطهدرا وصرح يتفني خمزلو بوقع تقليت اللوم بحريد الدقائق نكيفن كالوت كتماتاتن علاماز قبر استفل علي مدكعتاتون يفن اللوم درو سبع ونواتان وكساراتات كورد كمز جمرون معاكنا زينايك الحالوام بوتين نزوبا دونباس عبعد كي يوكرين نتس عب مقبارز فتسمو زولو فولي صرح يتكبلي قليت وزولوم كساب حجينا ينفرت دبداب المدكعتات ميسايل المخان استقلت استفل علينا تقطعتنا مدكعتاتنا برسا كتما كيف ماريبول خاركيفن وديسان كالوت كتماتاتن ترأيون تسمعنا لهم الزوطنا يحدق اوانزا اوجه مرحا يوكرين زلنسكي نفسهم ككلا خلوكم زخولوك واتقلت اتناب قولنا خلانا كبلوت سنحا عقرات معرابن ود بحبرات عقرات روسيا دو كبلا محتس انتا ترين زغرباز اللوام نزخونا تات سراويت بيلاروس ومكم ستسان بروز حبروس همز يوكرين كابتمس بيلاروس زداب سمعناو كفال مدكعت خمزورة دوم قليت امالو بمسارة رويتر زابا مقلت سي حانتنا فاريد كينات روسيا اما براق يوكرين كبابي كالخيب تهاري مامو داقاونا الرقاقي تسلوم يوكرين قليت اميت شحزا اكل عقر سراويت كتصوع عن كلام نفسو كف زيق اون كعد تقمس المخانو قليت اللام بزي كازو قلع سبيت تزرك بوم سلام عين سبات كاب دب داب نفرتن كبيت برتات ميسايلاتن ككلا خلو لما بزق البوتا قعقبو سمزت هاقراتن كي غمان لو منيستر وشتا او قدايات يوكرين لو منوغو بزهابا مقلتي بتقاب دوبون سمين مبراقن زفن نزل لما تكعت درومايت يوكرين عوان كمز تقتل خحبرن كلوم اب كبابي خاركيف حمشة نفرت حانت هيليكوبتر سراوي تريسيا تهاري من كمز ودقا قليت اللوم
ሮይተርስ ግን ሐምት ነፋሪት ማብሻሽ ጥራይ አረጋግጽ ከምዘለ ይዝገልጽ ሚኒስትር መከለካ ሩሲያ ዝፍጽም ዘለ መጥቃዕቲ ወታደራዊ ዕላማ ጥራይ ምዃኑ እኳ እንተተገልጸ ድሮ ሰላማውያን ሰባት ግዳይ ይኾኑ ከምዘለዉ ግን ሓበሬታታት ይወፅኣሎ ሰራዊት ሩስያ ምስ ናይ ቤላሩስ ሓይልታት ተሓባቢሮም ኣብ ልዕሊ ናይ ዩክሬን ሓይልታት መጥቃዕቲ እናፈፀሙ ዘርኢ ቪድዮታትን ብብዝሒ ይዝረግሓሎ ዋብቓል መንግስቲ ዩክሬን ሓይልታት ሩስያ ቤላሩስ ከባቢ ሰዓት 6 ንግሆም መጥቃዕቲ ከምዝፈነወትን ኣብ ልዕሊ ሓለዋ ዶባትን ሰራዊትን ጥራይ ዘይኮነ ክሳብ ርእሰ ከተማ ኬቭ ዝበፅሕ መፈተሽ ነቁጣታቱን ብከቢድ ብረት ዕላማ ይግበር ከም ዘሎ ገሊጹሎም እዚ ደብዳባ ኣብ ዞባ ሉሃንስክን ሱሚ ኸርኪቭ ቸርኒቭ ዘይቶሚርን ዝርከብ ዓበይቲ ከተማታት ዕላማ ገይሩ ይፍፀም ከም ዘሎም ሃገሩ ካብ ክሬምያ ዝተበገሱ ሓይልታት ሩስያ እውን ይወራ ከም ዘሎ ገሊጹሎም እዚ በዓል ስልጣን ኣብ ልዕሊ ሰራዊትን ስቪልን ዝወርድ መጉዳእቲ ኣብ ሓፂር ግዜ ክግለፅ ምዃኑ ወሲኹ ጠቒሱሎም ቭላድሚር ፑቲን ሃገሩ ን30 ዓመታት ክትዛተን ሰላም ክትገብርን ከም ዝፈተነት ድሕሪ ምግላፅ ሩስያ ቐጻልብ ስግኣት ዩክሬን ክትነብር ከም ዘይትኽእልን ስጉምቲ ውንሳት ግድነታዊ ምንባር ብምግላፅ ነዚ ዝፈፀሞ ወራር ምኽንያታዊ ክገብሮን ከሎም ንሰራዊት ዩክሬን ድማ ብረትኩም ኣቐሚጥኩም ነናብ ቤትኩም እንተደኣ ዝከየድኩም እዚ ጉዳይ ብቐሊሉ ክፍታሐይ ክብል መደረ ስሚዒሎም እዚ ሓያል መጥቃዕቲ ተፈኒዩ ዘሎ ምስ ቤላሩስ ዘዳውብ ሰሜናዊ ዩክሬን ኣብ ርእሰ ከተማ ኬቭ 193 ኪሎ ሜትር ጥራይ ዝረሐቕ ምዃኖም ንርእሰ ከተማ ኬቭ ምቁፅፃርን ምጥቃዕ ንሩስያ ዝቐለለ እዩ ገለ ዘይተረጋገፁ ካብቲ ሃገር ዝርግሑ ዘለዉ ዜናታት ከም ዝሕብርዎ ዘለዉ ተረኣ ኮይኑ ሩስያ ንሓይሊ ባሕሪ ዩክሬን ካብ ጥቕሚ ወፃኢ ከም ዝገበረቶ ከምኡኦም ኣብ ጫፍ ከተማ ኬቭ ዝርከብ ወታደራውን ምዕርፎ ነፈርቲ ቦሪስተል ከም ዝተቆፃፀረት ይሕበር ኣሎ ዩክሬን ኣብ ጸሊም ባሕሪ ኣዞቭን ዘራኽባ መስመራት እውን ድሮ ብሩስያ ተቆሪጹሎም ኣሜሪካ ዝመራሒተን ሃገራት ምዕራብ ካብ ምኹናንን እገዳ ምግባርን ሓሊፈን ምፍርራሕ ጥራየን ዝገብራ ዘለዋ እምበር ዝኾነ ንዩክሬን ካብ ዓዘቕቲ ከውፃ ዝኽእል ውሳነታት ኣይወሰዳን ዘለዋ ቀዳይ ሚኒስትር ዓባይ ብሪጣንያ ቦሪስ ጆንሰን በዚ መጥቃዕቲ ከም ዝሰንበደ ብምግላፅ ግብረ መልሲ ከም ዝህብ ክሕብር ከሎም ፕሬዚደንት ጆ ባይደን ሩስያን ፑቲንን ከቢድ መጥቃዕቲ ከም ዘውሪ ዘሎም ኣጠንቂቕሎም ሎሚ ፍርቂ መዓልቲ በቆፃፀራ ሕብራት መንግስታት ኣሜሪካ ሃገራዊ መግለፂ ከውፅእ ምዃኑን ብተመሳሳሊ ተሓቢሩሎም ቻይና ህንድን ነዚ ወራር ሩስያ ካብ ምድጋፍ ይኹን ካብ ምቋም ተቆጢበን ክርእኦ ዝወሰነ ሃገራት ክኾናን ከለዋ ነዚ ኩነታት ብቐረባ ከም ዝከታተልኦ ገሊፀን ኣለዋ ክሳብ ከባቢ ቅድሚ ሓደ ሰዓት ዝነበሩ ምዕባለታት ብሓፈሻ ኣብ መላ ዩክሬን ከቢድ ድምፂ መዳፍዕነት እውን ክስማዕ ዓርፊድሎም ርእሰ ከተማ ኬቭ ከተማ ክራማቶርስ ከምኡውን ወደባት ኦዴሳን ማሪፖልን ዝርከበ እንዳርጋ ኩለን ዓበይቲ ከተማታት ኣብ ትሕቲ መጥቃዕቲ ደብዳብ ሰራዊት ሩስያ ኣለዋ ዕርፎ ነፈርቲ ወታደራዊ ልማዓስከራት መፈተሽ ነቁጣ ኣፍ ደገታት ባሕሪ ብሩስያ ቀዳሞት ዕላማ ዝተገብሩ እዮም ምፍሳስ ዶም ድሮ ጀሚሩ ኣማይት ሰላማውያን ሰባት ምቕታሎም ብመንግስቲ ዩክሬን ክግለፅን ከሎም መንግስቲ ሩስያ ስቪላውያን ዝርከብዎ ከባቢ ዕላማ ከምዘይገበረ እዩ ዝገልፅ ዘሎ ክሳብ ሕጂ ዘሎ ምዕባለታት ክብራት ተኸታተልትና ነዚ ይመስል ኣብ ቅፃሊ ዘሎ ተወሳኺ ምዕባለታት ኣብ ግዜኡ ከነቕርበልኩም ክንፍትን ምዃንና ቃሊኣትወልኩም ንሳኹም ዝፀናሕኩ ፍናን ገብረትንሳኤ ሰላም